እምበኣር ንሎም ድማ ብዛዕባ ደቂ ተባዕትዮ ናብ ደቂ ኣንስትዮ ምስ ቀረቡ ዝፍትንዎን ፈተነ እንታይ እዩ? መቸም ኩልና ንፍተና ምሽ ንፈትዎ ሰብ ወይ ከዓ ምሳና ክኸውን ንደልዮ ሰብ ንሞዝና ኢና ንፍትኖ ኢና እዚ ድማ ግቡእ ስለዚ ፈተናዮ ወይ ድማ ገለ ነገሩ ደስ ስለዝበለና ጥራይ ምስኡ ንኸውን ማለት ኣይኮነን ኣው ኸለና መቸም ደቂ ተባዕትዮ ደቂ ኣንስትዮ ንኽልተ ነገር እዮም ዝፍትንዎን ሓደ ሱቕ ኢልካ ምስአን ንምድቃስ እዩ እቲ ካልኣይ ድማ ህይወት ንምምራሕ ወይ ከዓ ሓዳር ንምምስራት ደቂ ተባዕትዮ ከመይ ገይሮም ከም ዝፍትኑ ደቂ ተባዕትዮ ንደቂ ኣንስትዮ ከመይ ገይሮም ከም ዝፍትኑን ኣብ ደቂ ኣንስትዮ እንታይ ከም ዝዕዘቡን ክንርኢና እሞ ክሳብ ሽዑ ግን ዝፈትወኩም ሳብስክራይብ ክትገብሩ ብኽብሪ ዕድመኩም ቀዳማይ ደቂ ተባዕትዮ ንዝቐረብዋ ጓል ኣንስተይቲ ዝፍትንዋ ፈተና መን ኣሎ ምስኣ ክፈልጡ ይፅዕሩ መቸም ጓል ኣንስተይቲ ኣብ ከባቢኣ ኩሉ ግዜ ኣወዳት ኣለዉ ወይ ከዓ ብዙሓት መሓዙት ክህልዋ ይኽእሉ እዮም ብዙሓት መሓዙት ተለውዋ ድማ ብዙሕ ምክርኻር ክበዝሓ ክእል እዩ እዚ ድማ ዘፍርሖ ንዑ ብዙሓት ኣወዳት መሓዙት ዘለውዋ ጓል ካብኣቶም ሓደ ብዓይኒ ፍቕሪ ክትምታ ይኽእል እዩ ኢሉ ስለ ዝሓስብ ኣብ ምውድዳር ከኣቱ እዩ ከም ሓዋ ከም መሓዝኣ ብጣዕሚ ዝቐርባ ዝሓልየላ ዝሓስበላ ኣብ ጥቓኣ ክህሉ ስለ ዝኽእል ንዕኡ ብጣዕሚ ኣሸጋሪ እዩ ዝመስሎ ሓቂ ንምዝራብ ብዙሓት መሓዙት ኣለውኒ ትብል ደኣ ተኾይንኪ ኣፍቃርኸይ ሓስኪ ክትፀንሒ ኣለክ ማለት እዩ እንተ ደኣ ኣብ ፍቕራዊ ርክብ ኣለኺ እሞ ከዓ ዘኽብረክን ተኽብርዮን ኣፍቃር ተለኪ እዚ ብዙሓት ኣወዳት መሓዙት ኣለውኒ እንዳበልኪ ምስኦም ብዙሕ ግዜ ተደኣ ተጥፍእ ኮይንኪ እዚ ፍቕራዊ ህይወትኪ ክሰርሕ ከም ዘይክእል ክትፈልጥ ኣለኪ ከም ማዕዳውን ብዙሓት ኣወዳት መሓዙት ተዘይብልኪ እዩ ዝምረፅ ምክንያቱ ኣወዳት ብተፈጥሮ ምቕንኦምን ምጥርጣሮምን ኣይተርፍን ዝሓቱን ዘፃርዩን ድማ ካብ ዝፍርሒ ተላዒሉ እዩ ምናልባት ምስኡ ፍቕሪ ምስ ጀመርኪ እቲ ናይ ቀረባ መሓዛኽ ዝነበረ ከም ዘምለጥክዮ ምስ ፈለጠ ሽዑ ስምዒቱ ክነግረክ ክኽእል እዩ ኣነ ኮ የፍቅረኪ እየ ነይረ ነዚ ዝኣክል ግዜ ዝተፀበኽወኮ ናብ ካልእ ንኽትከዲ ካልእ ንኸተፍቅሪ ንኸይንፈላለ ኢለ ከምዚ ገይረ ኣኽቢረኪ ኢሉ ተነጊርኪ እቲ ድማ ልዕለይ ስለ ዝቐርባን ዝፈልጣን ንዓይ ገዲፋ ንዕኡ ሓራይ ክትብሎ ትኽእል እያ ኢሉ ብጣዕሚ ዝሰግእ ንጓል ኣንስተይቲ መሓዙታ ወይ ከኣቶም ብጣዕሚ ናይ ልቢ ቀረብተይ ትብሎም ኣወዳት ኣብ ከባቢኣ ተለዉ ብጣዕሚ እዩ ዝፈርሕ ስለዚ ነዚ ከይፈተነኪ ብፍጹም ርክብ ኣይጅምርኒ ካልኣይ ደቂ ተባዕትዮ ዝፍትንሉ መንገዲ ኣብ ህይወትኪ እንታይ ዓይነት ሰብ ኢኺ እንታይ ዓይነት ሰባት ኣለዉ ኣብ ከባቢኺ ምስ ሰባት ዘለክ ነገራት ይዕዘቢ ምስ ካልኦት ሰባት ትዕልልዮ ኩሉ ሽግር ዝበዝሖ እንተኾይኑ ፖዘቲቭ ነገር ዘይብሉ እንተኾይኑ ከም ዝጎዲኦም ንገለ ትብል እንተኾይንኪ ምስ ሰባት ፅቡቕ ዕላል ተዘይብልኪ መልስኺ ሕማቕ እንተኾይኑ ነዚ ብስርዓት እዮም ዝዕዘብዎ ዋላ ሽሕ ግዜ ይፍተወኪ ዋላ ምሳኺ ንምንባር ይድለይ ምሳኺ ብዝኾነሉ ቕፅሪ ኩሉ ግዜ ብሰንኪኺ ምስ ካልኦት ዝበኣስን ዝጋራጨው እንተኾይኑ ኣብ ከምዚ ነገር ምእታው ኣይደልን እዩ ስለዚ ምስ ሰባት ዘለክ ርክብ ይዕዘብ ብዛዕባ ካልኦት ሰባት እንታይ ዓይነት ዕላል ተዕልሊ ቁኑዕ ኣረኣእያ ድዩ ዘለኪ ዋላ ሰባት ተሓሚዲኺ ዋላስ ብሰባት ከም ዝተጎዳእኪ ኩሉ ግዜ ዲ ክተማርሪ ኣሕትብል ተደኣ ኮይንኪ ነዚ ኩሉ እዩ ዝዕዘቦ ብዙሓት ሰባት መታን ክፈትዎም ክሓዝንሎም ስለ ዝደልዩ ከምዚ ገይሮም ንዕሮኽተይ ከምዚ በዲሎምኒ ኣነ ፅቡቕ ከለኹ ኣነ ጥዑይ ከለኹ ከምዚ እንዳገበሩ ተጠቂሞምለይ ከምዚ ገይሮምኒ እንዳበሉ ብዙሕ እዮም ዝዛረቡ ከምዚ ድማ ፅቡቕ ኣይኮነን ንዝሰምዓና ሰብ እውን ጥዑያት ገይሩ ዘይክሓስበና ክእል ነዚ ኩሉ ብስርዓት እዮም ዝዕዘብዎ ተዓዚቡ ምስ ረሓቐኪ ንስኺ ምናልባት ካልእ ጓል ድኣ ረኺቡ ወይስ ናይ ሓሶት ይቐሪብኒ ነይሩ ክትብል ትኽእሊ ኢኺ ንሱ ግን ነዞም ኩሎም ናትክ ነገራት ተዓዚቡ ገዲፍኪ ይኸይዱ ስለዚ ንስኺ ንነፍስኺ ዘለክ ክብሪ ሕሰቢ ንኻልኦት ትህብዮም ክብረት ዘለዎ ግብረ መልሲ ምስ ካልኦት ዘለክ ርክብ ኣመዓራሪ እዮም ኩሉ ግዜ ድማ ወላ ዝተጓዳእና ንኹን ኣብ ቅድሚ ሰብ ምንን ዘይምባል ክንሕክሞ ዘለና ነገር ባዕልና ነፍስና እዩ ወይ ከዓ ብኻልእ ሜላ እምበር ንፍቕሪ ወይ ከዓ ንዕርክነት ዝቐርበና ሰብ ሽዑ ንሽዑ ብዙሕ ዝሕዝን ታሪክ እንዳተዛረብና ከነሰልችዎም የብልና ስለዚ
نزون مستوعل يدلك سالساي نايدك تبعتي زفتنوا فتنا ናይ መንነት ፈተና እዚ ድማ ካብ ውሽጢ ይጅምር ጽብቕቲ ስለ ዝኾንኪ ኩሉ ሰብ ስለ ዝፈትወኪ ምስ ሰባት ምቅራብ ስለ ዘለኪ ምስ ሰባት ክትቀራረብ ቀሊል ስለ ዝኾነ ጠራይ ምሳኺ ክኸውን ኣይውስኒ ናይ መንነት ፈተና ጽበይኪ ማለት እንታይ ዓይነት ሰብ ኢኺ እንታይ እዩ ዝሕጉሰኪ እንታይ ኢኽ ተዘውትሪ ሶልኪ ናይ ሰነፋት ስራሕ ክትሰርሕ ዲኻ ትውዕሊ ዘረባኺ እንታይ ዓይነት እዩ ቁም ነገረኛ ዲኺ ዕላማ ኣለክዶ ጽንዕት ዲኺ ነዝታት ኩሉ ይዝርዮ ብስራሕኪ በአቃወማኺ በእምነትኪ ስጋብ ክንደይ ይኽጸንዕቲ ክፈልጥ ብጣዕሚ ይዝደል ምክንያቱ ደቂ ተባዕትዮ ንናይ ፍቕሪ ርክብ እንከቐርቡኺ ንመጻኢ ምስኣ ክነብር እየ ኢሎም እዮም ዝሓስቡ ምክንያቱ ኣብ ህይወቱ ሱቕ ኢሉ ብዙሓት ኣዋልድ ክቀያየር ወይ ሱቕ ኢሉ ምስ ብዙሓት ኣዋልድ ጊዜኡ ኸጥፍእ ዝደሊ የለን መስተውዓሊት ጓል ተረኺቡ ምሳኺ ንኽቕጽል ህይወቱ ምሳኺ ከሕልፎ እዩ ዝደሊ እዚ ድማ መንነትክ ከይጻረየ ዝውስኖ ውሳነ ኣይኮነን ስለዚ ደቂ ኣንስትዮ ኩሉ ግዜ ነብስኽን ክትዕብይ ኣለክን ምንባብ ፍልጠት ምውሳኽ ኩሉ ግዜ ሓድሽ ነገራት ምውሳኽ የድለና ምክንያቱ ሕጂ ዝፈተወና ሰብ በዚ ናይ ሕጂ መንነትናን ፍልጠትናን እዩ ድሕሪ 4-5 ዓመት ግን ከም ኢልና ክንጸንሕ የብልናን ዝኾነ ዝወሰኽናዮ ነገር ክህሉ ኣለዎ ተዘይኮነ እቲ ዝተላለየና ሰብ ሕጂ እውን ገዲፍና ክኸይድ ይኽእል ካባና ፍልይ ዝበለ ዕቤት ክርኢ ኣለዎ ካብ ካልኦት ዝፈልየና እንታይ እዩ ፍልጠትና ምስ ካልኦት ሰባት ዘለና ርክብ ንኻልኦት ሰባት ንገብሮ ነገር ዋላ ኮፍ ኢልና ሻይ ኣብ ንሰትየሉ እዋን እውን ካባና ሓደ ፍሉይ ቁም ነገር ምስማዕ ይደሊ እምበኣር ስቕ ኢልካ ሰሓቕ ፀወታ ዕላል ጠራይ ዝበዝሖ ርክብ ኣይፈትውን ምናልባት ቀረባ መሓዙትና ወላ ሓደ ዘይክመስሎም ይኽእል ስለ ዝፈትውና ንነዊሕ እዋን ስለ ዝፈልጡና ካባና ሓድሽ ነገር ኣይጽበይን ኾን ንፍቕሪ ዝቐረብናዮ ሰብ ግን ካባና ብዙሕ ዝጽበ ደቂ ኣንስትዮ ድማ መስተውዓልቲ ምስ ንኸውን ጥበበኛታት ምስ ንኸውን ደቂ ተባዕትዮ ብልቦም ብጣዕሚ እዮም ዝትምነዩና ስለዚ ደቂ ኣንስትዮ ተገዳስነት ግበራ ናይ መንነት ፈተነ ተዘይሓሊፍክን ብኻልእ ክንሓልፍ ኢና ኢልክን ተስፋ ዘይምግባር ስለዚ ኣብ ነብስኽን ስርሓ ኩሉ ግዜ ነብስኽን ዕብያ ራብዓይ እንፍተነሉ መንገዲ ንወዲ ዘለና ኣረኣእያ እዩ በዚ ርግጸኛታት ከይኮኑ ብፍጹም ርክብ ኣይጅምሩን እዮም ብዙሕ ግዜ ዝሃድሙሉ ጉዳይ እውን እዩ ንሱ እውን ወዲ ስለ ዝኾነ ንወዲ ዘለካ ኣረኣእያ ክፈልጥ ይደሊ እዩ ኣበ ወዳት ኣኽብሮት ኣለክ ዲ ወይስ ንዕቐት እዩ ዘለኪ ንዝኾነ ወዲ ዘለካ ኣረኣእያ ጽቡቕ ድዩ ወይስ ሕማቕ እዩ ገለገለ ደቂ ኣንስትዮ ብወዳት ዝተጎድኣ ምስ ዝኾና ብጣዕሚ እየን ዝጠራጠራ ኣብ ዕላለን ድማ ዝደጋገምኦ ነገር ኣሎ ንሱ ኸ እንታይ እዩ ንኣብነት ኣወዳት ዝበሃሉ ጸላእኩም ኣወዳት እኮ ከምዚ ኢኹም ትገብሩ ኢለን እኳ ዋላ ምስኦም ኣይዛረባ ምስቲ ምስአን ዘሎ ዝቐርበን ወዲ ወይ ከዓ መሓዝአን ብዛዕባ ኣወዳት ሕማቕ ቃላት የውፃ ገሊአን እውን ኣብ ከምዚ ዓይነት ኩነታት ስለ ዝነብራ ፊት ንፊት ኣብ ቅድሚኦም ከይተሰከፋ ሕማቕ ተግባራቶም ይነግሮኦም እዚ ግን ጽቡቕ ኣይኮነን ሓደ ሰብ ወይ ክልተ ሰብ ክጎድአኪ ይኽእል እዩ ግን ንኹሎም ኣወዳት ከምኦም ኢልካ ክትሓስቢ የብልክን ጥዑይ ልቢ ዘለዎ ዝቐረበክ ሰብ ከምዚታት እንተልኪ እንተተዛሪብክዮ ንዕኡ እውን ተፍርሕዮ ኢኽ ዘለኺ ከመይ ደኣላ ንወዳት ተሓስቦም ብኸምዚ ዓይነት ኣረኣእያ ከመይ ኢለ ምስኣ ክኸውን እዩ ዝብል ምክንያቱ ኩሉ ሰብ ጽቡቕ ነገር ክሰምዕ ዝደሊ እምበኣር ኣሉታዊ ነገራት ጥራሕ ምስ ነብዝሕ ሰባት ድማ ይርሕቁና ነቕፌታ ምብዛሕ የብልክን ዋላ እኳ ሓደ ሰብ ተጎዳእና ካብኡ ክንመሃር እዩ ዘለና እምበር ነቲ ዘዝረኸብናዮ ሰብ ከነማርሮ ጽቡቕ ኣይኮነን እቲ ዘጋጠመና ሕማቕ ነገር ክንመሃረሉ ካልኣይ ግዜ ንኸይንጉዳእ ክንጥንቀቐሉ ክሕግዘና እዩ ዘለዎ እምበር ነወዳት ንኹሎም ብሓደ ዓይኒ ክንሪኦም የብልና ግልጽ ኮይንክ ዲኺ ምስኡ ትዛረቢ ወላ ዝተሓብኡሉ ኢኺ ፍሉይ ነገር ንምፍጣር ወይ ተፈታዊት ንምዃን ዲኺ ትፍትንስ ወይስ ሓደ ዓይነት ተደጋጋሚ ዘሰልቹ ጠባይ ኢኽ ተማዕብል ግልጽ ኮይንኪ ውሽጢ ኸቐሊዕኪ ክፈልጠኪ ኢኽ ትገብር ዘለኪ እዚ ኩሉ ብስርዓት እዮም ዝዕዘብዎ ግልጽ ተዘይኮይንኪ ላዕሊ ጥራሕ ትዛረብ ተኾንኪ ናይ ሓሶት ዝኾኑ ነገራት እንተረኺብልኪ መንነትኪ ዘይተርእዮ እንተኾንኪ ካብ ወዳት ትሑት ኣረኣእያ ኢኽ ትረኽቢ ንኹሉ እዩ ዝዕዘቦ ነዚ ፈተና ተዘይሓሊፍክዮ ገዲፍክ ስለ ዝኸይድ ተጠንቀቒ ኢኺ
زفتوكم كبرات تخطتلت مدبي كساب مودعتا سلس تخطتلكمني بلبي زمسكن نلومي حيزلكم زمتاخو ابز ودي اللخو ابز قصل بخالق تحستو خساب نراغب سسناين عخو هيواتكم بنقحات مرحوة